but yeah, we have to wait. Nope. The market دحر ሓደ ደቂቕ ስለ ዝኽፈት is kind of busy ይኹን እዚ ስዊስ ፍራንክ yeah. ኣብ ናይ ኒውዮርክ ታይም ዝኽፈተሉ ዋላስ ምስ ጂፒ ዋይስ ይንቀሳቐስ ገርመካ ያ ምክንያቱ እቲ ናይ ኒውዮርክ ኣብ ዝኽፈተሉ ማርኬት ብሓፈሻ እቲ ናይ ኣሜሪካ ማርኬት ስለ ዝኽፈት ዳርጋ ኩሉ ኮይዱ ስሎ 9 ፈረቓን 8 ፈረቓን ብጣዕሚ እዩ ማርኬት ድስሎ I think እዚኣ ኮኔክት ክንገብራ ኢና መጀመርያ ፅባላ ሰዓት 9 ምስ ኮነ ፅቡቅ ምንቅስቃስ ገይራ ዋላ ስዊስ ፍራንክ ጂፒ ዋይ so US 100 I don't know why it's going crazy ታሕቲ ይወርዳሉ ብጣዕሚ ኦኬ ቡሉሽ ዲኻ ትሬድ ትገብር ሓሲብካ ያ no it's bad ዘሎ እዎ ግን እዚኣ ከይትጣሕሳ ገለልኒ ንበላ ነጋ ትሬድ ኣይገብራን ክሪኦስ ዘለኹ ያ እዮም it's beautiful liquidity ክወስድ yeah. اللي بزعل دي اصلا ما يراني يلا ذكرى له أنت يا ربي يدرك له بتليجرام imprint fair value gap كم زي ما يسي ولا زي كده ست كون تخلينا كنا مش راح جلس ولا ماشي قال لي ما هي راني ران ده عندها يذكر كون applied في البعضية I don't know let me هذا ጊዜ أسمعت كده يغير لون اليوم يا كيكو روبي sorry فيرجن فيربالي قاب حاسبها هيكون روبي no implied كم زي I think سألي كسدلكم kind of already ሓደ ዝተጠቀመ ፌር ቫልዩ ጋፕ ተኮይኑ እዩ ድሕብር ዘሎ ማለት እዩ ኦልሬዲ ተጠቂሙሉ ኢምፕላይድ እዩ ኦልሬዲ ኢምፕላይድ ዋላ ብእንግሊሽ ዋላ እውን ዝተጠቀሙ እንደኾነ ነገር ዝተጠቀመ እዩ ማለት እዩ يا هيكون في ኦኬ ኣብ ዩኤስ 100 እንድሕር ደኣ ኣብ ዩኤስ 500 ኣቓልቦ ተገይርኩም يا اوكي let's صباح let's focus here for now and ኣብ 15 ሚኒት ማለት እዩ yeah 2 minutes and
5 minutes ማርኬት ካብ ዝኽፈት 5 ሚኒት እውን ኣይገበረን that's crazy እንቅስቃሴቱ أتي غير عملي نوب ليه أتون ዘሎ كحبروكم يخ أتقولهم بيان أبزي ناي 1 hour time frame رياسني قدم نبزح 50% ورد تخون قليل I hope so ኣብ US 500 ኢንቨርጅን ሂብና ኣሎ እዩ ብርግፅ ማለት እዩ ناس داقي ማርኬት مالتي ማእዝኑ ቀይሩ ኣሎ እዩ ናብ ዝተወሰነ ፓርት ክምለስ ይከኣል እዩ ማለት እዩ Here, here. So up 10 and 5 minutes I think kind of market structure shift ሂብና ኣሎ so yeah ካብዚ ንዳሓር ክሳብ ለንደን ሃይ ታርጌት ክንገብር ንኽእል ኢና ማለት ባት ዝያዳ ንፁር ዝኾነ መእተዊ ክበና ኣለዎ ማለት እዩ
اب يو اس 500 እንድሕር ዳኣ ተሪእናዮ እቲ ማርኬት ዝያዳ ንፁር ማርኬት ስትራክቸር ሽፍት ይበልና ኣሎ ማለት እዩ ሶ ፕሮባብሊ ኣብዛ ናይ 15 ሚኒት ዘላ ብዚ ከባቢ እዚ ክንኣቱ ኢና እንድሕር ዳኣ ማርኬት ንላዕሊ ሪስፔክት ክገብር ተጀሚሩ ማለት እዩ 15 ሚኒት ካንድል እዚኣ ክተውፅአ እያ ቲንክ I think ናስዳቅ ሕጂ ኣትው ትኽእል እዮም እቶም ኣትው መስለና እናተገር ኢኻ ያ ንላዕሊ ፅቡቅ ወፅእ ኣሎ ያ እዛ ናይ 15 ሚኒት ድሕሪ 3 ደቂቕ ተዕፅኦ እንድያ እዚኣ ማለት እዩ ኦር እዚኣ ደን ድሕሪኡ ዜና ምእተዊ ዝከኣል ተኮይኑ ንሪኢ ማለት እዩ እዚኣ ካንዲ እዚኣ ምስ ተዓፅወት ማለት እዩ ያ ሶ ድሕሪ እዛ ካንድል እዚኣ ሪትረስ ክንፅበ ኢና ን ክሳብ ለንደን ሃይ ታርጌት ምግባር ይከኣል እዩ ማለት እዩ but we have to wait
Okay. What about this and here? So probably a US one. Oh, this is beautiful. A US 100 أبدا fair value gap or somewhere retraced بعدها تركنا احنا قلت نخلينا مالتي but we have to wait just Yeah. as long as London open high أبزي كساب زي وسده entry كنرد نخلينا مالتي. This market is crazy by the way.
What about these guys? قريبة له. Yeah. But بزيها يو اس 500 تخبيراتها يو اس 100 كي تنكفتها تغيت لا. So still ممكن تاكد لي نعم مالتي. تونا تقرارب على مسلوني. يا at ab 1 minute كيدنا confirmation كنر نخيلنا وانس بستنكفت لنا مالتي. automatically ناردا drop تغير ماركت كيوز انا متان مالتي. اوكي. or US 500 تكون لنا يو. It's the same يم. ما سالي يمازن حزب يمزخود مالتي. السؤال تريد يقبر لي. Yeah US 500 yeah. اوكي غير فلتني ناسداك از بزحك. 1 minute يعني نزلنا حاجة. يا I think 1 minute اتينا. Then let's take it. وش دان غير مالتي. يا اوكي. ايش ال ديش عن 4 I think إتاتنا صبوق يا خمان تنقص عيسى زلا. كم تدخل زلا أكبر لا إسبوع. هو برجس بلا على فير فاليجا بالوي كخبره خلينا وقف. At least يا it was the risk مالتي. ناتنا stop loss أبينا قرنيا زلنا 5 minutes. أبزا ناي 5 minutes لا order block مالتي. So
اوكي. اتا بودي ناي اوردر بروك ولا اتا؟ يا أبتحتي نايتا بودي نايتا أوردر بلوك. اوكي. So far صنبوء أتغير جلا لأنه I think 1 to 2 partial كنوصل نخيلنا وملؤ بملؤ كنعاس نخيلنا مالت كابزي مالت 1 to 2 somewhere around here uh, here yeah 1 to 2 أزي أتغون and 1 to 3 when target نقبر نخيلنا which is probably أبز خوابز مالت لندن هاي سلازلنا أبزي it is here 1 to 2 أب liquidity نتارجت كيرنا زلنا which is أب لندن هاي مالتي but 1 to 3 كاب لندن هاي وزاي نتارجت نقبر مالتي here كالي Asian high لنا 1 to 3 أبي Asian high زوم زلنا which is somewhere around here 1 to 4 previous day high cone نايلومي market opens قبر له 1 to 4 كون لها but still we have to wait. دحري I think دحري كل دقيق حدش ساعات open كجبري so there is a probability market أو وسط غلطة دقيق take profit ناتنا 1 to تقبلنا يغلي or there is probability دحري حدا ساعات market continuation كفتر حجي normally أبزي فوكس كنقبر نخلينا تريد كنقبر كلنا زي حجي ببولي نحب close سيجرات لنا أو 1 hour then كتير زمس زلو ساعات continuation كم زخون expect كنقبر نخلينا أب وش غلطة دقيق مالتي تحتي close تجيرو low probability كون كنكا still it's beautiful ما ترجع تجير market لعلي خير سلزم مالتي. Yeah. أب US 500 it's about reject تجير أبزي أولتي طب 5 minutes ناتنا inverging fair value का بخبرات الله مالتي so it's boy. I think yeah new hour which is حدش ساعات open gear له تليفون دل علي وصو صبون
So guys, success ጽቡቕ ዕድል ማለት እዩ ኣነ ኦልሬዲ ስቶፕ ሎስ ኤን ቴክ ፕሮፊት ኣቐሚጠ ስለ ዘለኹ 1 to 2 እየ ናተይ ቴክ ፕሮፊት ኣቐሚጠ ዘለኹ ኣብዚኣ ናይ ለንደን ኪል ዞን ማለት እዩ then automatically هتوصلني يا مالتي so for now let me ዝኾነ ድስተ ወይ ድብላዕ ሒዘ ክመፅእ እየ ማለት እዩ اوكي ميدلي ሓዳስ ናይ ኤፍቲኤምኦ ኣካውንት ገዚእ ኣለኹ ነዝናትና ላይፍ ትሬድ ንገብሮ ኢለን so 1% ሪስክ ገይረ ኣለኹ ኖርማሊ 2% ኢና ሪስክ ክገብር ቢካውዝ ብሎው ኣብ ውሽጢ 10 መዓልቲ ወይ ክንሓልፍ ኣለና ወይ ብሎው ክንገብር ኣለና ማለት እዩ so I think ክሳብ ሕጂ where is this video share ገብረኩም ክእል እየ ማለት እዩ almost ሽሕን I don't know where is my camera here ናብ ከባቢ ሽሕን ክንደይና ሰሪሕና ዘለና I don't know ሕጂ ማርኬት ፅቡቅ ይኸይድ ስለ ዘሎ ሽሕን ሓዳስ ሕጂ ግዜ ሽሕን ሓሙሽተን ሰሪሕና ኣለና ማለት እዩ ናይ ሚእቲ ሽሕ 1% ሓደ ሽሕ ኣብ ሪስክ እቲ ኻልሃ ማለት እዩ exactly yeah أن كلتا الشحن 300 مغسب كنركب على تيك بروفيت تقريبا مالك انت حتى وريدو خا سيف شح دولار ريسك تاع بانك بنا شحن 7 شوعات كنكسرينا مالك يا تروبو maybe not it depend 1 to 2 زياداتنا مالك or كساب 1 to 3 ونكساب إشيان كيل زون هاي ونكتبين بلنا so high probability نزاني لندن كيل زون كوسود ماركت خير غليو زبل النتيجة لنا صعب جدا مالك نعطي 1 3 عدله يا اوكي تا انترا عجيبه لالو صبو دعت لمسلني بوثيات مسل كتاب حجي بات تاي صباح صبوتن عين تنقيت هون صبوتن عين تنقيت هون صبوتن عين دنيا يا Okay. Maybe or I think take profit تارمن لا يتمثل كساب تهرب نسبن خلينا and يا يا كنت شحن قلم صريح الله صعب الجيش ايوه يا صح زي يو اس 100 بتاع يا زبوط خير زلا يو اس 500 سوري يو اس 500 معري بحسابي صغير مش تمثالي زلو مثلي يا تماثالي لمزنا دي اكس واي مس يو اس دي يورو يو اس دي كونه انصار
ኖ ኣይኮነን ተመሳሳሊ ብሓንሳእ እዩ ዝኮይ ሓደ ግዜ ኣብዚ ኤስኤምቲ ከም ኤስኤምቲ ንጥቀመሉ ኢና ከም እጂ ኣብዚያ ናይ ዩኤስ 100 ምሽ ሊኩዊዲቲ ወሲዳ ኣብዚያ اه ኣብዚኣ ኸ ሊኩዊዲቲ ወሰደትን ማለት እዩ እዚኣ ሊኩዊዲቲ ወሰደት ሶ ከም ዝወሰደት ጌርና ሓሲብና ማርኬት ትሬድ ክንገብር ንኽእል ኢና ማለት እዩ اوكي مور كم تتأمامن مالتي خمزي ኤግዛክትሊ ያ ከምዚ ከም መደጋገፍቲ እዮም ዝኾኑ ንኣብነት ሕጂ ለንደን ኪልዞን ሊኩዊድ ትወስደልና ምስ ንፅበ ኣለና هو እዚኣ እንድሕር ዳ ናይ ለንደን ኪልዞን ሊኩዊድ ተወሲዳ ሶ هو ናይ ምላስ ተኽእሎ ናቱ ከዓ ተመሳሳሊ ማለት እዩ اوكي እሺ ፅበያ ዓይናት ቴክ ፕሮፊት ክትወስድ ኢልና ንሳ ከዓ በንፃሩ ነይ ክምለስ እየ ትብላ ኣላ ንድሕሪት ክምለስ ኮ እያ ነይፈለጥካኒ ከዓ كلوز كنقبران نخلي لكم ማኑዋሊ ናይ ኣይንገብራን ኢና ንፅበ ኢና اوكي ኣውቶማቲካሊ ዋን ቱ ቱ ኣውቶማቲካሊ ባዕላ ተዘይወፅያትስ ወርዛይ ትገብርንያን ባህሊ እየ اوكي هو صبوا هيكن ኣይ ቲንክ ሕጂ ክተሃርመልና እያ ትመስል ኣልሞስት ክልተ يا ሰዓትን ገለን اه ሓናብዚ يا እስከ قريبا لا ዕንቅነት ኮይ كندي لوت كفيت كالا مالتي بتي مشالو لوت ندي حاجه بتي ያ ብፐርሰንት የሪስክ ገርያ ዘለኹ اوكي 1% ክንደይ ከፊት ኣለኹ 20 ሎት ከፊት ኣለኹ يا بزح ያ ግን እቲ ናትና ስተብሎስ ቀረባ ስለ ዝኾነ እቲ ዲፕ ኣብቲ ናትካ ስተብሎስ እዩ ዲፐንድ ዝገብር ናትካ ስተብሎስ ቀረባ እንተኮይኑ ንሱ اه ከዓ ቀረባ እዩ ዝኸውን ድሕር ደኣ ሰይም يا ግን በቀዳማይ እውን ሓቲተካ ነይረ እንዴ ያ ተደጋጋሚ ወጋጢ ምን እንታይ እስከ ምሽ ትሬድ ወስድ ኦ ናተይ ቲፒ በፂሑ ከሎስ ሰይሉ ይቐፅል እንታይ ኦ ያ ኣይውፃንን እዩ ብቴክስት መሊስካሊ ነርካ ግን ኣይተረዳትን ወይ ብኸመይ ኢኻ ተወግዶ ወይ እንታይ ትገብር ንምንታይ ከምኡ ይገብር ነይሩ ራሞኒ ኣደኖ ከምኡ ገብረ ጋዶ ንዓኻ ናይ ገብረን ናተይ ቴክ ፕሮፊት እንድሕር ዳ ተገይረ ቴክ ፕሮፊት ሃሪሚ እንታይ ትበሃል ትገብር ቲ ማርኬት እንታይ ተደጋጋሚ ወጋጢ ምን ሓደ ግዜ ኣፍኮርስ ኣጋጥመካ እዩ ኦኬ ንምንታይ እዩ ብፍላይ ከዓ ኣብ ናይ ሪል እንድሕር ትሬድ ትገብር ተኾንካ ኣብ ናይ ብሓቂ ብሮከር እንድሕር ትሬድ ትገብር ተኾንካ ከምኡ የጋጥመካ እዩ እቲ ናትካ ብሮከር ከውፃካ አይደለም ምክንያቱ መክስብ ትሰርሕ ኣላ ሓደ ግዜ ብሮከራት ናይ ሪል ኢሎም ዴሞ ኣካውንት ብኻን እዮም ከምኡ የጋጥም እዩ ባት ኖርማሊ በዚ ንስኻትኩም ዘለኹም ግን ኣይመስለኒ ማለት እዩ هو FTM እዩ ዘሎ ከምቲ ትፈልጦ ሶ ኣብ ኤፍቲኤም ኣይመስለኒ ምናልባት እታ ናትካ ቴክ ፕሮፊት ሞዲፋይ ተዘይገርካያ ሜቢ ናትካ ለሰይ ንኣብነት ኣብዚ ሕጂ ኣብዚ ዴሞ ሞ ክንገዝእ ኢና ባይክ ንብል ኒና ካብ መጀመርታ ሴት ኣፕ ገይረ ኣቢልያ ግድን እየ ክገብራ ሰላ ሕጂ ስቶፕሎስ ገይርያ እንደ ቴክ ፕሮፊት ናተይ ከምዚ ምስ ገበርካያ ጥራይ ስቕ ተይሉ ኣብዚ ሓደ ግዜ የጋጥሚ ማለት ስቕ ተይሉሲ ሶ እንዳሕር ሞዲፋይ ዝብል ፅሑፍ ገለ ተልዩ ተዘያቢልካዮ የጋጥሚ እዩ መስለኒ ይብል ከምኡ ከይከውን ያ
ኣብ ናትኩም ስተብሎስ ክኸውን ከሎ ማርኬት ከምዚ ንዓና ዝፅበየና ዘሎ ሕጂ ኣይፅበኒ ናብ ስተብሎስ ክኸውን ከሎ ላይክ ቀልጢፉ ኮይዱ እዩ ጭር ዘብለልካ ያ ኣብታ ጥቓ ተቐሪባ ገርመካይ ያ ቦና ኣብ ቴክ ፕሮፊት ክኸውን ከለኻ ሕዝና ስቕ ብላ ኣሎ እንታይ ዳሞ ገርመ ከምዚ ዳ ኩሉ ግዜ እንተጥዒሙ እኳ ናትኣቱ ከለካ ተነጊርካና ነፃት ኣለና ማዕተና ምሳኻ ደን ክንኣቱ ኢና ኖርማሊ ብፍላይ ዝመፅእ ዘሎ 10 መዓልቲ ነፃ እየ ዘለኹ ትሬድ እውን ወስድ እየ ኣለኹ ማለት ወይ ቫኬሽን እየ ዘለኹ ዕረፍቲ እየ ዘለኹ ስራሕ ትምህርቲ ኩሉ ነገር ማለት እዩ ኦኬ አይ ቲንክ ክሎዝ ጌራትልና ኣላ ያ ፐርፌክት ገለ ዓይነት 1 2 3 ኣብ ኤሽያን ሃይ ኢና ንፅበ ዘለና ኣብዚኣ ማለት እዩ ኣባ ገይረ ኣለኹ ኣነ ኤግዛክት ናይ ኤሽያን ሃይ ኣንሳ ማለት እዩ እዎ ናይ ኤሽያን ሃይ ደን ሳክሰስ ፅቡቅ ድል አይ ቲንክ ፅቡቅ እያ ትኸይድ ዘላ ካብዚ ንድሓር እውን ንዑ እንተሰይርዎስ እንዲ እንታይ ክገብር እዩ ክምለስ ካልኣይ እንዲ ስኢሉ ዝኸይድካ ናዝዳክ ያ ኣይ ኖ ሓደ ግዜ እንዳሕራ ተረኺብካዮ ስኢሉ እዩ ይኸይድ ያ ስፒድካ ዘለዎ ፍሉይ ብኸመይ እንዲ ኣሎ sometimes I don't know ብሬን ካብ ስራሕ ይመስለን ሎሚ ጆይን ገርና ዘሎ I don't know ሚላሃወይ ኣቱም ሰባይ ኣለኹም ዲኦም ሰሪ ስራሕ እንደ ገርመካ ሕጂ ሰዓት 2 ጆይን ገይርኩም ፍርቂ ሰዓት ካብዛ ጆይን ዝገብራስ ካብ ስራሕ ወፂእ መገዲ እንዳሰማዕኹም እዮም እዚኦም ርጋ 10 ደቂቃ ገይረ ኣለኹ ናተው ኦኬ ኣነ እንኩም እንዳበልክ ገለ ዛዕዲ ላይ ረኸብካያን ኣትየ ኢንተር ብሓደ ጋጣም ጠቅምኒ ኣናላይዝ ሳምሲ ጥበጠኒ ፅሒፈልኩም እንታይ ኢና ኣለናኹም ዲም ኩለኩም ከለኹ ሸዓ ጀሚረ ነይረ ዋው ደን ቢዩቲፉል ኣቲና ቴንክ ዩ ሓደ ግዜ ከመን ፅቡቅ ትኸይድ ዘላ ደን ጋይስ ፅቡቅ ዕድል ኣይ ቲንክ ንሎሚ ኣብዚ ከኣኽለና እዩ ዝኾነ ሓድሽ ነገር ተልዩ ፅባሕ ተመሳሳሊ ካብ ሰዓት 1 ንዳሕር ኣብ ላይፍ ክንኣቱ ኢና ብሓደ ኣናላይዝ ጌርና ደን ትሬድ ክንገብር ኢና ማለት እዩ ከምቲ ናይ ሎሚ ዓንቲ ሰዓት ይሓቀይ ያ ከምዚ ናይ ሎሚ ሰላሓዊ ኦኬ ትሬድ ና ክንገብር ምሽ ባክቴስት ናይ ንገብርና ያ ባክቴስት ገዲፍናዮ እቲ ትሬዲንግ ቪው ትክክል ኣይኮነ እቲ ናይ ባክቴስት ኣገባብራ ብፍላይ ነዚ ዘለናዮ ደረጃ ሶራይ ምክንያቱ ዋላ ንሕና እውን ቻለንጅና እውን ንዓና ሓግዘና እዮም ኢልሃ ደን ስለዚ ከምኡ ክንገብር ኢና ማለት እዩ እዚ መጀመርታ ብፍላይ መድፈር ኮነና እዩ ሕጂ ምሳኻ ኮይና ሓደ ቁሩብ ትሬድ ተጌርና ያ እምበር እቲ ፐርሰንተጅ ኣነ ሕጂ ብጣዕሚ በቃ ዘውሕዶ ስለትፈርሕ ያ አይ ኖ ያ ፈሪሕና እቲ ሪስክ ማናጅመንት ገርመካ እንዴ I don't know it's crazy but እንታይ ዝበሃል ተኮይኑ trading guys ተኮይኑ like ክቐትለካ ዘይክእል ተኮይኑ at the end of the day it's okay ማለት እዩ ኣብ trading at least ብዓብኡ ከማን ኣብ ማሽናት ናይ ኤውሮጳውያን ቢልዮነራት እንዳርዳ ንሰርሕ ተሊና ኣብ ትሬዲንግ ኢት ወርዝ ተኮይኑ እንታይ ኢና ናበይና ክንከይድ ናብ ኣፍሪቃ ይክመልሰና ዝብል ፕሮባብሊ ኣነ እንዳርዳ ዘለና ሃፍቲ ኩሉ እንዳርዳ ተኸሲረ ናይዛ ገዛ ክራይ ክኸፍል ተዘይክኢለ ናብ ኣፍሪቃ ይምጓዕፉኒ ሶ that's it I know so 10 መዓልቲ ትሬድ ክንገብር ኢና ኣትሊስት እዛ ቻሌንጅ ክሳብ ንሓልፋ ማለት እዩ ዝኾነ ድሕሪኡ ከዓ ኣብ ዲፐንድ ጌርና ንዛረብ ኢና ማለት እዩ alright ሚላሃወይ thank you ተስፋ ንገብር ተጥዒምና ክንመፂና ኣብ ከምዛ በቃ ግዜ ኣብ ዘለኩም ጥራይ ጆይን ትገብሩ ወይ ከምዚ ናይ ብርሂን ብስክሪን ጆይን ትገብሩና ኦር ተኻትልኩም ኣናላይዝ ምሳይ ትሰርሑ ያ ከምኡ ክንቅፅል ኢና ማለት እዩ ዋላ ብቴሌፎን ኣብ ስራሕ ኮይና ዲና ገለ ተጥዒምና ዝተኻእለ መጠን ያ ፐርፌክት ዕረፍቲ ክንወስድ ኢና እዛ ዊክ ፅቡቕቲ ዊክ እያ ተሓና ናይ ምሸት ክበላ then perfect ብሂነ so you ፅባሕ ንራኽበና ጋይስ ደቃ ሶሉስ ከዓ ይሓይሽ ካብ ሶኒ ማለት እዩ ያ ዋ perfect bye bye ቻው በል ቻው በሉ